ናይ ድሕነት ስርሑ ንኩሉ ግዜ መታን ክቕፅል እዩ። ስለዚ ክርስቶስ ቤተክርስትያን ዝመሰረተ እቲ ናይ ድሕነት ስራሕ ንሱ ዝጀመሮ ንኩሎም ደቂ ሰባት በብእዋኑ ዝመፁ ዝውለዱ እቲ ናይ ድሕነት ስራሕ ቀፃሊ ምእንቲ ክኸውን በዚ እዩ ክርስቶስ ቤተክርስትያን ዝመስረተ። ኢየሱስ ኣብዚ ዓለም ብሰማያዊ ኣቦኡ ካብ ሓጢኣት ከድሕነና ንመንግስቲ ሰማይ ክመርሓና ተላኢኹ እንትኾነ ኣብዚ ዓለም ንቁሩብ ዓመታት እዩ ፀኒሑ። እዚ ከዓ ቅድሚ 2000 ዓመት እዩ ነይሩ። ኢየሱስ ንድሕነት ኩሎም ደቂ ሰብ እዩ ተላኢኹ እምበር ነቶም ኣብ ግዜኡ ዝነበሩ ቁሩባት ሰባት ኣብ ግዜ ሓዋርያት ንዝነበሩ ከድሕን ኣይኮነን መፅኡ። ቀዳማይ ጉባኤ ቫቲካን ከምዚ ናበለ ኣውጁ፣ ናይ ድሕነት ስራሕ ነባሪ ምእንቲ ክኸውን ኢየሱስ ንቅድስቲ ቤተክርስትያኑ ክምስርት ወሲኑ፣ ኣብኣ ከም ኣብ ቤት ህያው ኣምላኽ ኩሎም ኣመንቲ ብናይ ሓባራዊ እምነትን ፍቅርን ተጠሚሮም ብሓባር ዝነብሩላ ስርዐ ይብለና ካልኣይ ቀዳማይ ጉባኤ ቫቲካን። ኢየሱስ ብሂወቱን ሞቱን ትንሳኤ ንኩሎም ፍሬታት ፀጋታት ድሕነት ከም እንበቅዕ ገይርና እንትኾነ ንነፍሲ ወከፍ ሰብ ብመጠኑ ክበፅሕዎ ኣለዎም። በብእዋኑ ንዝተፈጠርና ሰባት እቲ ፀጋ ክርስቶስ እቲ በረከት ክርስቶስ ክበፅሐና ኣለዎ። ነዚ ፀጋ ክርስቶስ ነዚ በረከት ክርስቶስ እትህበና ቤተክርስትያን እያ። እምበር ተልእኮ ቤተክርስትያን እምበኣር ነቲ ብኢየሱስ ክርስቶስ ዝተዋሃበ ፀጋታት ድሕነት ንነፍሲ ወከፍ ውልቀ ሰብ ምዕዳል እዩ። ንነፍሲ ወከፍ ውልቀ ሰብ ንነፍሲ ወከፍ ሰብ ምዕዳል እዩ። ቤተክርስትያን ነዚ ናይ ክርስቶስ ናይ ድሕነት ስራሕ እትቅፅሎ ነቲ ሰለስተ መልክዕ ስልጣን ብምትግባር እዩ። ናይ ምምሃር ስልጣን፣ ናይ ጉስነት ስልጣን፣ ናይ ምቅዳስ ስልጣን። ስለዚ ቤተክርስትያን እዚአን ሰለስተ ዓበይቲ ስልጣናት ኣለዋ፤ ናይ ምምሃር ስልጣን፣ ናይ ጉስነት ስልጣን፣ ናይ ምቅዳስ ስልጣን። ኢየሱስ ነቲ ካብ ሰማያዊ ኣቦኡ ዝተረኸቦ ስልጣን ንሃዋርያቱ ሂብዎም። ከምቲ ኣቦ ዝለኣኸኒ ኣነ ከዓ እልእኮኩም ኣለኹ እናበለ ኣብ ወንጌል ዮሃንስ ምዕራፍ 21 ነጊርዎም። ሰማያዊ ኣቦ ንምንታይ ዓላማ እዩ ንወልድ ዝለኣኾ? ስለምንታይ እዩ ክርስቶስ ከማና ናብ ዝዓለም ዝመፀ? ንደቂ ሰብ ዘለኣለማዊ ድሕነት ክልብስ እዩ ልኢኽዎ። ንሕና መንግስተ ሰማይ ክንኣቱ እዩ ልኢኽዎ። ኣነ ዝመፃእኩ ይብለና ባዕሉ ጎይታ ናይ የሱስ ክርስቶስ ኣብ ወንጌል ዮሃንስ 10:10 ከም ንረኽቦ፣ ኣነ ዝመፃእኩ ሂወት ምእንቲ ክረኽባ ብምልኣት እውን ምእንቲ ክረኽባ እየ ዝመፃእኩ ብምልኣት እውን ክረኽባ። ጎደሎ ወይ ከዓኒ ዝመስል ኣይኮነን ብሙሉእ ምልኣት ክንረክብ እየ ዝመፃእኩ ይብለና። ከምኡ ኢየሱስ ኣብ ሉቃስ 19:10 ከም ንረኽቦ ወዲ ሰብ ንጥፉእ ክደልን ከድሕን እዩ ዝመፀ ይብል። ኢየሱስ ንቤተክርስትያን ብጴጥሮስን ሓዋርያቱን ገይሩ ንኩሉ ኣድላይ ዝኾነ ተልእኮ ድሕነት ክትፍፅም ሙሉእ ስልጣን ሂብዋ። ንሃዋርያት ወንጌል ኣብ ኩሉ ዓለም ክሰብኩ ንትእዛዛቱ ክሕልዉ ምስጢራት መጋባድ ድሕነት ፀጋ ዝኾኑ ክዕድሉ ኣዚዝዎም። ንሃዋርያቱ ክኣስሩን ክፈትሑን ስልጣን ሂብዎም። ቅዱስ ቁርባን ክሰርዑ ስልጣን ሂብዎም። ሓጢኣት ክሓጉ ስልጣን ሂብዎም። ቅዱስ ጴጥሮስ፣ ቅዱስ ጳውሎስን ካልኦት ሃዋርያትን ንገዛ ርእሶም ወከልቲ ክርስቶስ ዓደልቲ ምስጢራት ኣምላኽ ገይሮም እዮም ዝርእዩ ዝነበሩ። ኣብ ቀዳማይ ቆሮንቶስ 4:1 ከም ንረኽቦ ሰብ ንኣና ከም ኣገልገልቲ ክርስቶስ ከም መገብቲ ምስጢራት ኣምላኽ ገይሩ ይቆፅረና ይብል ቅዱስ ጳውሎስ። ስለዚ እምበኣር እቲ ቀንዲ ናይ ቤተክርስትያን ዓላማ ወንጌል ብሙሉኡ ትእዛዛትን ምስጢራትን ጌርካ ፀጋ ክርስቶስ ብምትሕልላት ንሰብ ምቅዳስ እዩ። ካብ ዓላማ ቤተክርስትያን እትጥቀመሉ መጋበሪ ብምርኣይ መጨረሻኣ እንታይ ከም ዝኾነ ከዓ ክንርዳእ ንኽእል። ስለዚ ካብቲ ቤተክርስትያን ትገብሮ ርኢና
መጨረሻ አንታይ ከም ዝኾነ ክንርኢ ንኽእል። ንሱ ከዓ ቤተክርስቲያን መልእልተ ባህርያዊትን መንፈሳዊት ሕብረተሰብን እያ። ስለዚ መልእልተ ባህርያዊትን መንፈሳዊትን ሕብረተሰብ እያ። ናይ መጨረሻ ዓለም ወይ ናይ መጨረሻ ዓላማ ወይ ሸቶ ቤተክርስቲያን ኣብዚ ንሪኦ ዓለም ዘይኮነ ኣብዚ መፅእ ዓለም እዩ። እዚ ርድኢት ኣብቲ ኢየሱስ ዝበሎ እምበኣር እቲ ናይ ቄሳር ንቄሳር እቲ ናይ ኣምላኽ ከዓ ንኣምላኽ ሃቡ ዝብል ኣብ ወንጌል ማርቆስ 12:17 ክርኢ ይከኣል። ኢየሱስን ቤተክርስቲያንን ምድራዊ ወይ ዓላማዊ ስልጣን ኣይምነዩን እዮም። እዚ ከዓ ኣብቲ ኢየሱስ ንጲላጦስ ዝበሎ ክንሪኦ ንኽእል። መንግስተይ ካብዚ ዓለም እዚኣ ኣይኮነትን፣ መንግስተይ ካብዚ ዓለም እዚኣ እንትትኸውንሲ ብኣይሁድ ከይተሓዝ ግላወተይ መተዋግኡለይ ነይሮም፣ ሕጂ ግን መንግስተይ ካብዚ ዓለም እዚኣ ኣይኮነትን እናበለ እቲ ናቱ ንግስነት ወይ መንግስትነት እንታይ ምዃኑ ኣብ ወንጌል ዮሃንስ ምዕራፍ 18:36 ይገልፀልና። ስለዚ ናይ ኢየሱስ ንግስነት መንፈሳውን መልእልተ ባህርያውን እዩ። ንሰ ሊቃነ ጳጳሳት ሊዮን መበል 16 ፅቡቅ ገይሮም ኢሎም ኣለው። እንታይ ይብሉ? ወላ እኳ እዚ ሕብረተሰብ እዚ ማለት ቤተክርስትያን ማለት እዩ ሰባት ልክዕ ከምቶም ሲቪላውያን እንተሓዘ ምክንያት ናይ ዓላማ ንውኡ ዝተገብረሉ ኣብ ዓላማኡ ንምውቃዕ ዝጥቀመሉ መጋበሪ ብምግንዛብ መልእልተ ባህርያውን መንፈሳውን ሕብረተሰብ እዩ። በዚ ምክንያት ከዓ ብግድነት ካብቲ ሲቪላዊ ሕብረተሰብ ፍሉይ እዩ ይብሉ ኣብቲ ኢሞርታል ደይ እትብል መልእኽቶም። ዓላማ ቤተክርስትያን ፅሩይ ናይ ሃይማኖት ጉዳይ እዩ እምበኣር ብቐጥታ ፖለቲካዊ፣ ኢኮኖሚያዊ፣ ሕብረተሰባዊ ወይ ባህላዊ ዕማም እትትግበሮ የብላ። ካልኣይ ጉባኤ ቫቲካን እዚ ኣነፂሩ ይልዎ ክርስቶስ ብርግፅ ንቤተክርስትያኑ ንፁር ተልእኮ ኣብ ፖለቲካዊ፣ ኢኮኖሚያዊ፣ ማሕበራዊ ስርዓት ኣይሃባን። ንኣ ዝምልከት ስርዓት ወይ ሕጊ ዝሰርዓላ ሃይማኖታዊ ጥራሕ እዩ። እዚ ከዓ ኮንስቲቱሽን ኦፍ ዘ ቸርች ቁፅሪ 42 ይገልፆ። ከም ርድኢት ሊዮን መበል 13 ቤተክርስትያን ምልእቲ ሕብረተሰብ እያ። ቤተክርስትያን ኣብ ባህርያን መሰላን ፍፅምቲ ዝጎድላ ዘይብላ ማሕበረሰብ ኣብ ገዛ ርእሳን ብባዕላን ብእትውንኖን ብድላይ ሕያውነትን መስራቲኣን ኩሉ ንህላወያ ኣድላዩ ዝኾነ ነገር እትገብሮ ኣድማዐ ክኸውን ኣብ ምግባር ፍፅምቲ እያ። ቤተክርስትያን እትኽተሎ ዓላማ ዝበለፀ ስለ ዝኾነ ስልጣና ግሉፅን ብሩህን እዩ። ስለዚ ካብቲ ዓለማዊ ሲቪላዊ ስልጣን ንኡ ክርአ ኣይግባኣን ወይ ኣብ ትሕቲኡ ዝመሓደር ጌርካ ክርአ ኣይግባኣን ይብሉ። ቤተክርስትያን መንግስቲ ክልቲኦም ማዕረ ዝኾነ ሓላፍነት ሓደ ኣብ ልዕሊ ሓደ ስልጣን ዘይብሉ ብማዕረ ዝጓዓዙ ነቶም ስልጣን ዘለዎም እዮም ናቶም ስልጣን ዘለዎም እዮም ማለት ነናቶም ስልጣን ዘለዎም እዮም። ሓደ ኣብ ናይ ሓደ ጣልቃ ክኣቱ ኣይግባእን። ብርግፅ ኣብቲ ዘራኸቦ ክተሓባበሩ ይግባእ። እንተዘይኮነ ግን መንግስቲ ንቤተክርስትያን ክመርሓ ክመልካ ወይ ከዓ ቤተክርስትያን ንመንግስቲ ክትመርሖ ክመልኮ እዚ ክርስቶስ ዝሰርዖ ኣይኮነን። ቤተክርስትያን ኩሉ ግዜ ናይ መንግስቲ ምትእትታው ኣብ ጉዳይ ክትቃወምን ክትቃለሶን ኣለዋ። ንኣብነት ምምራፅ ኣቡናት፣ ሃይማኖታዊ ናፅነት ርክብ ምስርሰ ሊቃነ ጳጳሳት ኣብ ትገብረሉ ንዝዓግታ ክትቃለሶ ኣለዋ። ንነፃነት ቤተክርስትያን ክሕሎ ይግባእ። ቤተክርስትያን ከዓ ነፃነት መንግስቲ ክትሕሉ ይግባእ። እሞትያ ሰዓት ከዓ ኣኺላ እቲ ትምህርቲ ከዓ ንዳርጋ ኣይትወድአን እሞ ኣብዚኣ ደው ክብል እየ ምክንያቱ ቁሩብ ስለዝኾነት ግዜ ይኣክል። ብዙሕ ዝበሃል ኣሎ ሓቂ ዘረባ ብዙሕ ዝግለፅ ኣሎ። ግን ከምቲ ዝበልኮ እቲ መጀመርያ ብሓደ ዘረባ ወይ ከዓ ብሓደ እዋን ፀኒዑና ኩሉ ክንገብሮ ቀሊል ኣይኮነን። ዝኾነ ኣብቲ ተሓትዎ ሕቶታትን ባዕልካትኩም እውን ብምርኣይ ክንርኢ ይግባእ። ንኣብነት ካብቲ ዝቐረብኩዎ ብዙሕ ቤተክርስትያን ምስጢራዊት ኣካል ክርስቶስ ዝብል
ክርስቶስ ይሁን እስቤታ ክርስቲያን ዝብል ኣርእስታት ዘለዓለማውነት ቤተክርስቲያን ዝብል ኣርእስታት ኩሉ ተገልፀ ነይሩ፣ ግንቲ ግዜ ሕፅር ዝበለ ስለዝኮነ ንሎሚ ኣብዚ ኣክለና። እቲ ሓፈሻዊ ትምህርቲ ግን እንታይነት ቤተክርስቲያን መን መስሪትዋ ከመይ ኢላ ተመስሪታ እዚኣ ሎሚ ዘላ ቤተክርስቲያን ምስ ቀደም ዝነበረት ቤተክርስቲያን ሓደ ድየን ወሓደ የነ ምስራት ያ ሓደ ስለዝኮነ ቀፃሊ ስለዝኮነ ክርስቶስ ባዕሉ ብመንፈስ ቅዱስ ገይሩ ዝመርሓ ስለዝኮነ እታ ቤተክርስቲያን ኩሉ ግዜ ዝነበረትን ዘላን እትህሉን እያ እሞ ናይ ሎሚ ትምህርቲ እዚኣክል ምናልባት ሕቶ ርእቶታት እንተለካ ኣራይ ዝኸበርኩም ኣሕዋትን ኣሓትን ነባ እግዚኣብሄር ሃበልና ኣብሓቂ ቤተክርስቲያን ማለት እንታይ ማለት ምዃኑ መን ከም ዝመስረታ ኣበይ መስሪትዋ ብንፁር ከዓ ስልጣን ቤተክርስቲያን እንታይ ምዃኑ ዕላማ ቤተክርስቲያን እንታይ ምዃኑ ብሕፅር ዝበሉ ክትምህሩና ትገልፁልና ናምፂኹም። ዝኸበርኩም ኣሕዋትን ኣሓትን ምናልባት ፀፀኒሑ እቲ መስመር ብኣይ ወገን ፀኒሑ እንደገና ክውልዖም ስ ስለዚ ይቅረታ ኣብዝሓልፍ ዝመፅእ ፅቡቅ ጌርና ክንገብሮ ሕቶታት እንተሎም በኣር ናብ ኣባ ቴሌኮንፈረንስ እትከታተሉ 06 ብምጥቃት ደው ኢልኩም ክትሓቱ፣ ነቶም ኣብ ፌስቡክ ትከታተሉ ከዓ ኣብዚ ናይ ኮሜንት ፅሒፍኩም ዝኮነ ሕቶ ብዛዕባ ቤተክርስትያን ብፍላይ ካብዚ ናይ ሎሚ ኣስተምህሮን ዝገለፁልናን ሕቶ እንተልና ጋብ ሕቶ ዝሓቱ ኣባ ነቶም ብሓቂ መዓልታዊ ብፍላይ መንእሰያትና ኣብዚ ግዜ እዚ ቤተክርስትያን ኣይተድልን እያ። ንምንታይ ቤተክርስትያን ኣድለየት? ንምንታይ ጳጳስ ኣቡን? እዚ ኩሉ ንምንታይ ኣድለየ ዝብል ወይ ናብ ካህን ከይትካ ምስጢራት ምክፋል ብፍሉይ መንገዲ እኳ ትተልእኮ ናይ ስልጣን ናይ ቤተክርስትያን ሓጢያት ምፍታሕን ምእሳርን ምኳኑ ተገለፅኩሞ ግንዕኦም ነቶም ኣብዚ ጥርጥር ዝርከቡ ኣሕዋትናን ኣሓትናን ብከመይ ክርድእዎ ይኽእሉ? በዚ ሎም እዚ ቤተክርስትያን ኣይተድልን እያ ወይ ካህን ኣቡን ጳጳስ ኣየድልን እዩ ንዝብል ንፁር መልሲ ምእንቲ ክህልዎም ወይ ከምቲ ዝበልክዎ እዚ ድ ዘረባ እዚ ቤተክርስትያን ኣይተድልን እያ፣ መሪሕነት ኣየድልን እዩ፣ ካህን ኣየድልን እዩ፣ ብቐጥታ ንእግዚኣብሔር ባዕለይ ዘይረክቦ መንጎኛ ሰብ ኣየድልየንን እዩ፣ ከማይ ሓጢኣተኛ ሰብ ኣብኡ ተናዚዘ ሓጢኣተይ ክፍታሕ እዚ ክርስቶስ ዝመሃሮ ይኮነን ዝብል ኣተሓሳስባ ከምቲ ዝበልኩ ካብ 16 ክፍለ ዘመን ቅድሚኡ እውን ነይሩ እዩ። ግን ብዕሊ እዚኦም ሪፎርመርስ ወይ ከዓ ከኒሻ ኢልና ንፅውዖም ካብ ሉተር ደሚርካ ዘለው ብፍላይ ካብቶም መጀመርያ ዝነበሩ በዓል ካልቪን ዝዊንግሊን ዝበሃሉ መስረቲ ናይቲ ሪፎርመርስ ዝበሃሉ ተሓድሶ ዝብሉ ዝነበሩ ሓሳብ እዩ። እዚ ሓሳባት እዚ ን5600 ዓመት ከይብሉ ስለዚ እዚ ሓሳብ እዚ ኣብ ሰባት ፅልዋ ገይሩ ንኣናን ካቶሊካውያን እውን ይፀልወና ምስቲ ናትና ባህርያዊ ድኽመታት ሓዋዊስና ኣብ ካህን ምንዛዝ የሕፍረና የሰክፈና እቲ ርድኢትና እውን ውሑድ ስለዝኮነ በዚ ምክንያት እዚ ነቲ ርድኢት ናይ እምነትና ከዓኒ ስለ ኣፀቢቕና ስለ ዘይፈልጦ በዚታት እዚ ርድኢት እዚ ይፀልወና እዩ። ንፁር እዩ ቤተክርስትያን ክርስቶስ መስሪትዋ ብካህቢ ሃዋርያት እትምራሕ ቤተክርስትያን ንሃዋርያት ከዓኒ ከመይ ገይሮም ከም ዝመርሕዋ ምሂርዎም ሓላፍነት ሂብዎም ልዕሊ ኩሉ ከዓ መንፈስ ቅዱስ ከም ዝመርሖም ንሶም ጀጋኑ ኮይኖም ንፉዓት ኮይኖም ኣይኮኑን ዝመርሕዋ መንፈስ ቅዱስ እዩ ዝመርሓ ንቤተክርስትያን። እዚ እምነት እዚ መጀመርያ ክህልወና ዘሎ ቤተክርስትያን ማለት ብመንፈስ ቅዱስ እትምራሕ ብክርስቶስ እትምራሕ ክርስቶስ ዋንኣ መንፈስ ቅዱስ ዝመርሓ ንሰባት መጋበሪ ገይሩ ከዓኒ ልኡኻት ገይሩ ከዓኒ ዝመርሓ ባዕሉ ዝሰርዓልና መገዲ ስለዝኮነ ነዚ ባዕሉ ዝመሰረቶ
ከዓኒ ሰባ ክንቅይሮ ወይ ከዓ ከምቲ ጥዕመና ከምቲ ንደልዮ ክንገብሮ ናትና ስልጣን ኣይኮነን። እምበኣር ቤተክርስትያን እትብለና እዚ እቲ ትምህርትናታ ኣነ ናብ ሓደ ካህን ክናዘዝ ከለኹ ወይ ምስጢራት ዝኾነ ክቕበል ከለኹ ምስጢራት ክርስቶስ እዩ ዝቕበል። ጎይታና የሱስ ክርስቶስ ክይዱ እዚ ኣነ ዝገብሮ ግበርዎ ኢልዎ ንኩሎም እቲኦም ኣብኡ ዝነበሩ ህዝቢ ኮነን ከም ኢልዎም ነቲኦም ፍሉያት 12 ይኹም ኢልዎም ነቲኦም ፍሉያት 72 ይኹም ኢልዎም። ስለዚ እግዚኣብሄር ንኩላትና ሓደ ዓይነት ስልጣን ኣይሃበና። ክርስቶስ ሰባት መሪፁ 12 እዩ መሪፁ። ነዚኦም 12 ከዓ ፍሉይ ትምህርቲ ሂቡ። ስለዚ እምበኣርከስ ክርስቶስ ዝሰርዖ ቤተክርስትያን ከዓ ነቲ ንሱ ዝሃባ ተኸቲላ ዝሰርዓቶ ከየቋረፀ ዘሎ ክሳዕ ዚ ሰዓት እዚኣ ዝበፅሐ ስለዝኾነ ንሕና ሰባት ካብ ድኽመትና ተላዒልና ከምዚ ዶ ከምዚ ኢልና ክንልውጥዎ ክንቅይሮ ክንትንሳ ንሕንደልዮ ስልጣንና ኣይኮነን። ስልጣ ደይ ስልጣኑ ዝገብር ሰብ ከዓኒ ኩሉ ግዜ ኣብ ጎጋ ኣብ ካሊእ ኢድ ወስደካ። ስለዚ በዚ እዩ ክንርእዮ ንክእል ባህላ እየ ረ ይቀኒልና ኣባ ራይ ዝኸበርኩም ኣሕዋትን ኣሓትን ሕቶ እንተልና ሓደ ክልተ ደቂቅ ክንፅበ እሞ ሰዓት ኣብ ምቕካሉ ስለዝኾነ ራይ ዝኸበርኩም ኣሕዋት ናሓትን ደጊመ እግዚኣብሄር ሕቶ እንተዘይብልና ኣብዚ ክንዓፁ እግዚኣብሄር ኣምላኽና ነዚ መዓልቲ እዚ ክንዝሃበና እናመስገና ነባ ንጉሶ እውን እግዚኣብሄር ኣምላኽ ነዚ ምሸት እዚ ኩሉ ግዜኦም ኣወፍዮም ብዛዕባ እታ ኣደናን ቤተክርስትያንና ዝኾነት ቤተክርስትያን ሓንቲ ክርስቶስ ዝተኸለልና ቤተክርስትያን ክረድኡናን ክምህሩናን ኣምፅኦም ብሓቂ ነዚ ትምህርቲ እዚ ተቐቢልና ንሕና እውን ኣብ ቤተክርስትያንና ኣብ ስርዓትና ኣብ ምስጢራትና እሙናት ኮይንና ንጓዓዘሉ ፀጋ ክህበና እቲ ዕላማ ናይ ትምህርቲ እዚ እዩ። ስለዚ ብስም ኩሎም ካህናት ኤርትራውያን ኣብ ሰሜን ኣሜሪካ ዝርከቡ ዝመደብ እዚ ናቶም ስለዝኾነ ብሓቂ ኣብ ክንዲ ኩሎም ከመስግኖም ፈቱ። ነባ እውን ኣገልግሎትኩም ይባርኽ። ዝኾነ ሕቶ ጋና ስለ ዘለና ኣብ ዝመፅእ እውን መቐፀልታ ካልኣይ ክፋል ናይዚ ትምህርቲ እዚ ስለ ዘለና ምናልባት ክነስተን ትንቀኒና ኣብቲ ዝመፅእ ሶኒ ሕቶ ክነቕርብ ንኽእል ኢና። ኣባ ብፀሎት ክንዓፅ። ሕራይ ቅድሚ ፀሎት ምዕፃውና እንታይ ክብ ንደልኹ እዚ ርእስቲ እዚ ቀሊል ኣይኮነን። ሓቂ ዘረባ ንገለገለ ሰባት ንመጀመርኦም ዝሰምዕዎ ስለዝኾነ እንታይ እዮም ዝብሉ ዘለዉ እንታይ እዩ እቲ ሓሳብ ክንጥርንፎ ወይ ክንሕዞ ዘይከኣልና ክብሉ ትኽእሉ ኢኹም እ ግን ብዛዕባ ክርስትያን ስለዝኾነ ኣብ መዝገብ ሃይማኖት ካቶሊካዊት ቤተክርስትያን ዘሎ እዩ። እዚ መዝገብ ካቶሊካዊት ቤተክርስትያን ኩላትና ክነንብቦ ይግባአና። ኣብኡ እቲ ዓምዲ እምነትና ብምሩኡ እቲ ንሕና ንኣምኖ ከም ካቶሊካውያን ተፃሒፉሎ እቲ ፀገም እንታይ እዩ ኣይነንብም ኢና። ስለዚ ኣምላኽ ክሕግዘና ንሕና እውን ክንሕግዝ ኣለና። እዚ ንሕና ንብሎ ዘለና ከዓ ወይ ከዓ እዚኦም ንምህረኩም ወይ ከዓ ዝምህር ሰብ ከዓ ኩሉ እቲ ትምህርቲ ክበኩም ኣይትፀበ እዩ። እንታይ ደኣ መበገሲ እዩ መእተዊ እዩ ብከመይ ክትርእዮኹም ዘለካ ካልኣይ ጉባኤ ቫቲካን ንብል ካልኣይ ጉባኤ ቫቲካን እንታይ እዩ ምናልባት ኣብዚ ክስታይ ዝተምህሮ እዚ እውን ሓደ ግዜ ብዛዕባ ጉባኤ ቫቲካን ክንምህር ተስፋ ገብር። ምክንያቱ ኣይንፈልጦን ኢና እንታይ እዩ ጉባኤ ቫቲካን ይጠቕስዎ እንታይ እዩ እዚ ጉባኤታት ኢልካ ምፅዋዕ እንታይ እዩ ቀዳማይ ጉባኤ ቫቲካን እንታይ እዩ ካልኣይ ጉባኤ ቫቲካን እዚ ጉባኤታት እዚ ዓበይቲ ጉባኤታት ብዛዕባ እምነትና ውሳኔ ዝገበረን ዝገለፀን እዩ። ብኢና ከዓ ንኡ መሰረት ገርና ንማ እሞ ነዚ ክንንብብ ክንክእል ሎሚ ሳላ ቴክኖሎጂ ብፍላይ ንሕና ዝወፃእ ዘለና
ብዙሕ ክነንብብ ክንርኢ ንኽእል ኢና ብኦንላይን ዘሎ ኣብ ኩሉ ጉግል ጌርና ክንረክቦ ንኽእል ስለዝኾና ክንምሃር ክንፈል ፅቡቅ እዩ። እዚኦም ካልኦት እምነታት ንኣዮም እዚኦም ካልኦት እምነታት ባዕሎም እዮም ዝመሃኸሩ ባዕሎም ማንም ዘይሳይ ዘይብሎም ዋላ ከምዚ ከምዚ ናይ ካህናት ከማን ናይ ቴሎጊያ ድዩ ናይ ፊሎዞፊ ድዩ ሓደ ካህን ክንደይ ትምህርቲ ከምዝምሃር ቀሊል ኣይኮነን። ሰለስተ ዓመት ናይ ፊሎዞፊ ይገብር፣ ኣርባዕተ ዓመት ናይ ቴዎሎጂ ይገብር፣ ድሕሪ ከዓኒ ማስተርት ዝገብር፣ ድሕሪ ኮይኑ ከዓኒ ናይ ክልተ ዓመት ማስተርት ገይሩ ድሕሪ ዶክተሬት ይገብር። ስለዚ እዚ ኩሉ ዝተምሃሩ እዮም ካህናትና። ግን እዚኦም ካልኦት ንሪኦም ዘለና ኣበናይ ዩኒቨርሲቲ ኣበናይ ትምህርቲ ተምሃሮን ግን ደፋራት ይገልፅዎ ነቲ ንሶም ዝደልዎ ይዛረቡ። ካቶሊካዊ ግን ሱቅ ይበል ይፈርሕ። እንታይ እቲ ደፍርሖ ስለዘይፈለጥ እዩ። ምክንፈልጥ ኣለና፣ ሃብቲ ኣለና፣ መፅሓፍ ኣለና፣ ትምህርቲ ኣለና፣ ቤተክርስትያን ኣላትና፣ ኩሉ ቀሪባትልና ኣላ ሞ ኣንበብቲ ክንከውን ሓበራ ብል ዝተረፈ ኩሉ ካትኩም ሰማዕኩምኒ ብኣመት ግን ብዘይ ምሕታትኩም ግን ቁርብ ቅሪላትኒ ወይ ጨሪሽኩም ኣይሰማዕኩምንን ወይ ከዓ ኩሉ ዝበልኮ ተረዲእኩም ማለት እዩ ሞ ዝኮነወስዳ ኩሉ ተረዲእኩም ማለት እዩ። ኣብኣ ከለኹማ መጨረሻ ከይተናዘዝካ እንተ ተቐቢልካ ሓጢያት ድዩ ትብል ሕቶላ ዕፅር ኣቢልኩም ድሓን ብረኳ ከይተናዘዝካ ቅዱስ ቁርባን ምቕባል ማለት እንድዩ ቅዱስ ጳውሎስ በዕሉ ና እዩ ኣብቲ ቀዳማይ ቆሮንጦስ ምዕራፍ 11 ልቡ ከይህንፀሐ ንስጋ ክርስቶስ ንደም ክርስቶስ ዝቕበል ወይሉኡ የራኽስ ይብለና። ስለዚ እቲኣ ንፅርቲ ትምህርቲ ናይ ቤተክርስትያን ይኹን ናይ ክርስቶስ ናይ ቤተክርስትያንና ዝኾነ ሰብ ተነሲሑ ተናዚዙ ልቡ ንፂሑ ቅዱስ ቁርባን ክቕበል ኣለዉ። ከይነፅሐ ብፍላይ ዓብ ሓጢኣት ክልተ ሓጢኣት እዩ ዘሎ ዓብ ሓጢኣት ንእሽተይ ሓጢኣት ንእሽተይ ሓጢኣት ንከለና ናይ ንስሓ ጌርና ክንቆርብ ንኽእል ኢና። ናይ ጣዓሳ ንስሓ ጌርና ክንቆርብ ንኽእል ኢና። ዓብ ሓጢኣት ድሕሪ ጌርና ግን ከይተነሳሕና ኣብ መንበሪ ንዛዝየ ከይቀረብና ክንቆርብ ኣይከኣልን እዩ። ንቐርብ እንተለና ክንቆርብ እንተዳ ኮይና ግን ንክርስቶስ ኢና ንራኽስ ንርእስና ኢና ነዋር ዘለና እሞ ከይቀረብካ ከይተናዘዝካ ክትቀረብ ክትቆርብ ኣይከኣልን እዩ። ኣብ ገገሊኡ ካህናት ብዝተፈላለዩ ምክንያት ብስራሕ ምክንያት ድዩ ከናዘዙ ዕድል ስለዘይረኸቡ መጀመርያ ክቆርብ ዳሕረይ ክናዘዝ ዳሕረይ ተናዘዝ ዝብሉ ኣለዉ። ገሊኦም ቅዳሴ ገብሩ ዳሕረይ ንዛዜ ድሕሪ ቅዳሴ ገብሩ። እዚኣ ሰርዕቲ ይኮነ ቀዳማይ ቅድም ንዛዜ ንሓር ቅዱስ ቅዳሴ ክኾን ዝግብኦ። ግን ኣብ ከምኡ ብናይ ዓብዪ ምክንያት ድሕሪ ኮይኑ እቲ ካህን ብዝገልፆ ምክንያት እሞክትናዘዝ ኢልካ ዳሕረይ ከምዚ ዝጥዕም ድሕሪ ኢሉ ምናልባት ክኾን ይኽእል ይኸውን። ግን ኦንኮንዲሽን እዩ ኩሉ ግዜ ክትናዘዝ ኣለካ። ከይተናዘዝካ ኣይከውንን። ኣረ ያንልና ሃባ ምናልባት ኣብ ዳሕራይ ብዙሕ እተሒዞም ክመፅኹም እዮም መስለኒ ብፀለና ሰ ኣቤት በዝላበሉ መስለኒ ወይ ለሚንካ ሕቶ ሳይፅቡቕኒ እዩ እወ ሰማዕካ ኣለዎ ዳ ብዙሕ ምስጋና እዩ ዘለኒ ዓብ ምስጢር ውሽጢ ኣቲፋ ክንርአ ዘለዎ ስለ ዝኾነ እዚ ናይ ሎሚ ትምህርቲ ከምቲ ኣባልምሾ ክብልዎ ዝፀንሑ ዓሚቑ ዳርጋ ንኩላትና ሃገርበላ ሰብ ነንብብ ንብል ክብድ ዝበለ ርእሲ ቀሲ ኢልካ ንሕርታ ተማሚርካዮ ብቀ ብፍላይ ኣብዚ ናይ ጉባኤታት ንገር ከሎን ኣብ ኩሉ ኩሉ መፅሓፍ የብሉ እንታይ እቲ ፀገም ዝኮነና ዘሎ እቲ መዝገበ ሃይማኖት ዝበሃል ኣብ ኩሉ ካቶሊካዊ የለን። ኣብዚ ግዜ እዚ ብዙሕ ሰብ የብሉን። ሕዚ ንሱ ከበይ ክንረክብ ንኽእል ክሳብቲ ኩሉ ሰብ ኣብ ኢሉ በዚሕ ዘብል ከዓ እቲ ትምህርቲ ክንምሃር ከለና ቁሩብ ክሕድ ዝበለ ማለት ተደኣ ሰት ኮይኑ ማለት ይቅልጥፈና ሕጅኖት ክንወስድ ወላት ካብዘናይ ተመሊስና ኣብኣይ ግዜ ኢና ግዜናኖት ንወስድ እምበር ይቅልጥፈና ቁሩብ ዝኸም ዝገብረና ከዓ ኣፍርሶ ዘይምህላው መፅሓፍካ ስለዘየለ ሕጂ ጥቕፍታ ጥራሕ ምውታድን ናይ መፅሓፍ ቅዱስ ጥቕሲ ጥራሕ ወሲድና ክነብሎ ንኽእል ናዳርጋ ኩሉ ሰብ መፅሓፍ ቅዱስ ኣለዎ። እዚ ግዜ እዚ እቲ ናይ መዝገበ ሃይማኖት ወይ ከዓ መዝገበ እምነት ንብሎ ግን ኣብ ኩሉ ሰብ የብሉ ሕጂ ንሱ ኣበይ ክ
ክርከብ ይከኣል ካ ማለት ኣብዚ ግዜ እዚ ኣብዚ ናብ ሰሜን ኣሜሪካ ዘለዉ ካናት ያ ቤተክርስትያናት ክንረክቦ ንክእል ኢና ኣብ ኩሉ ክበፅሓሉ ዝኽእል ብመልክዕ ቁምስና ዲ ብመልክዕ ጉጅለ ፀሎት ክበፅሓና ዝኽእል መንገዲ ብገንዘብና ማለት ገዚእና ማለት እዩ ከምኡታት ተዝህሉ ኣብዚ ሕጂ ብዙሕ ሰብ ስለዝኣቱ ዘሎ ኣብኡ እንተዝእወጅ ናብ ኩሉ ዓዲ ዝበፅሐ ይብል ኣነ ማለት እዩ ከም ርኢቶ ካልእ ግን ብልቢ ነመስግን ብዙሕ ትምህርቲ ንምሃር ኣለና ዳግማይ ተወዲድና ኢልየ ዝሓስብ እግዚኣብሔር ይመስገን ኣምላኽ ይባረኩም የቐኒልና ዝገብሩልና ዘለኹም ኣባቴ ኩልኹም ካህናትና ኣረ የቐኒልና ኣባ እወ እቲ ሓሳብ ፅቡቅ ሓሳብ እዩ ይርዳእና እዩ ንኣነ ሓቂ ዘረባ ኣብ ጎገሊኡ ሓሳባት ምሳና ክትጓዓዘ ኹም ዘይትኽእሉ ይርዳእና እዩ ግን ብዝከኣል ከምዝበልካዮ ኣብ ኩስ ኣቢልና ሰብ ከም ዝርድኦ ጌርና ብዝከኣለና ከምኡ ኢና ንገብር ኩሉና ከምቲ ክመሃሮ ዝግብኦ እውን ዳርጋ ኣይኮነን ግን ከምዝበልካዮ መምህርን ተማሃራይን ክልቲኦም እዮም ክተሓጋገዙ ዘለዎም እቲ መምህር ከም ዝርድኦ ገይሮ ክሰርሕ ኣለዎ እቲ ተማሃራይ ከዓ ክርዳእ ክፅዕር ኣለዎ ማለት እዩ ሕጂ እቲኦም እንግሊዝ ዘይክእሉ እንግሊዝ ዕምቆት ዘይብሎም ከቢድ እዩ ብትግርኛ ስለ ዘይርከብ ብእንግሊዝ ግን ኣብ ዝኾነ ጉግል ጌርካ ድዩ ኣብዚ ኣማዞን ድዩ ካተኪዝም ኦፍ ደ ካቶሊክ ቸርች ዝብል ድሕሪ ጌርካ ኣሎ እቲ ናይ ትግርኛ ግን ከምዝበልካዮ ኣብ ኩሉ ኣይርከብን እዩ ኣብ ቤተክርስትያናት ኣብ ገለ ኣሎ ኣብነት ኣብ ብሓጎስ ኣለዎ መስለኒ ጌጋክለኣለይ ኣብቲ ጥቕኡ እንተለካ ካብቲ ቤተክርስትያን እቲ ዝውሃብ ሂብካ እቲ ዝገንዘብ ክገዝእ ትኽእል እቲዮም ካልኦት እንታይ ኢና ንገብር ሕጂ ተዓፅኡ ኩሉ እምበር ዓዲ ዝኸይድ ሰብ ዝኾነ ሰብ ዝገይሽ ብጃካ መፅሓፍተይ ሓሙሽተ ምፅኣልና ከቢድ እዩ መፅሓፍቲ ሰለስተ ምፅኣልና ዓሰርተ ምፅኣልና ኢልና ንነፍሶ ከብ ሰብ ብናትናትዮም ካናትኩም ንገብር ዳርጋ ኣነ ሕጂ ብዚ ኣነ ዘለኽዎ ብዙሓት ኣለዎም ትመዝገብ ሃይማኖት ኣባቴ እውን ከምኡ ከም ዘለዎ ፍሉጥ እዩ ምክንያቱ ብዲሲ ሓደ ግዜ ብዙሕ መፅኡ ነይሩ እዩ ዝኾነ ግን ፅቡቅ ተሓሳብካ እግዚኣብሄር ነዚ መዓተ ምስ ቀንጠጠልና ከዓ ዓዲ ዘዝኸደ ክንዲ ካልእ ጊፍቲ ሱቅ ኢልካ ዘይጠቅም ናይ ዓድና ጎልፎ ዶምፃእኩ ወላ ጋባ ዓካታ ምፃእና ክንዲ ዝበሃል ነቲዮም ህያብ ክንህቦም ንደሊ እቲ ኣመስጋባ ሃይማኖት ካብ ኣስመራ ክትግዛእ ትኽእል እያ ኣብቲ ቤት መፅሓፍቲ ካቴድራል ዘሎ ትረኽቡዋ ትኽእል ኢኹም ካብኣ ህያብ ሒዝኩም ንቤተሰብኩም ንደቅኹም ሒዝኩም ምፅሙ ሃቡ እግዚኣብሄርካ ነዚ በዓንቲ እዚ ይቐፅጠልና ኣራ ይቀኒልና ኣባ ብዝከኣል እቲ መገዲ ተዓፂ እምበር ኩሉ ግዜ መፃና ነይሩ ሕጂ ግን ምስቲ ዘሎ ኩነታት እታ ሕፅር ዝበለት ምናልባት ናይ ኣባ ማንኤል ኣብ ክስታይ ስለ ዘላ ግን ምናልባት ኣብዚ ፔጅ እዚ ክዝርግሓ ክፍትን እየ ካብኡ ክነንብብ ሓደራ ይብል ፀሎት ኣባ ክነዓፁ ሕራይ እምበኣረይ ኩላካትኩም ኣብዚ መኣዲ ናይ ትምህርትን ናይ ኣስተምትኖን ግዜ ብሓንሳእ ደምሴና እግዚኣብሄር ይባርኩም ንኩላትና ብሓንሳእ ፀጉኡም ዶ ንዓድለና እስከባ ኣቤት ዝበሩለይኣነብሓቂመጀመርያ ከመስግን እየ ብጣዕሚ ናይ ብሓቂ ከምዚ ዝበለ ትምህርትስ መቸስ ካልኣይ ተወሊድና ኣብዝበለ ሓውና ካልኣይ እናተወሊድና ምስጋና እዩ ዘለኒ ካልኣይ ነገር ከዓ ሓንቲ ንእሽተዕተላትኒ ንዛ ዝየ ትደሉ ሞ ካህን ቅዳሴ ኣትዮም ፀንሑኻ ስለዚ ስለዘይተናዘዝኩስ ክምለስ ድ ዘለኒ ወይስ ብሓተሓቶም ንዛዘይ ክቅርብ ኣለኒ ሓንቲ ካልኣይቲ ከዓ ዝሓውና መፅሓፍ ኣላህና ትርፊ ሓንቲ ሞ ኣድራሽኡ ተሰዲድልና እዛ ናይ መዝገብ ሃይማኖት ክንህቦ ምክኣልና ነርና ትርፊ ክልተ ኣለዋና ሞ ሓንቲ መኸድናዮ እዚ ትሕቶይ ይቀኒየለይ ብጣዕሚ የመስግን ይቀኒየልና ብርሃፅ ራይ ኣባ እንታይ እያ ተሓቶ ብዙሕ ሰማዕክዋና ንቤተክርስትያን ኣብ ዝኸደሉ ንኣብነት ክንህናዘ ዝደሊ ሞ ካህን ድሮ ኣትዮም ለቢሶም ዝፀንሑ ስለዚ ክምለስ ድ ዘለንስ ወይስ ኣብ ዳሕራይ ቆሪበ ክናዘ ዛ ዓይነት ማለት እዩ እዎ ሞ እቲ ዝበልኩ ወይቲ
ክትናዘዞ ዓብ ሓጢኣት እዩ ንእሽተይ ሓጢኣት እዚ ትወሳኒ ዓብ ሓጢኣት ተኾነ ክትናዘዝ ኣለካ መጀመርያ ድሕሪ ንእሽተይ ሓጢኣት ኮይኑ ግን ናይ ንስሓ ጌርካ ናይ ጣዕሳ ጌርካ ክቆርብ ትኽእል ኢኻ ዳሓረይ ከዓኒ ናይ ነፍሲ ጉዳይ ስለ ዝኾነ ዝኾነ ሰብ እቲ ካህን ከናዘዘሉ ዝኽእል ግዜ ኣቐዲምካ መደብ ጌርካ ወይ መደብ እንተሎ ኣቐዲምካ መኻት ብጣዕ መጨረሻ ሰዓት ፀኒሕካ ግን ከም ምክንያት ካህን ለቢሱ ወይ ከዓ ኣይጣዕሞን ኢልካ ምግባር ፅብቕቲ ኮ ናይ ድሕነት መገዲ ስለ ዝኾነ ኣቐዲምና ብዛዕባ ንስሓ ክንገብር ድሕሪ ኮይና ብዙሕ ክንሰናዶ ክንክእል ኣለና ግዜ ክንህቦ ኣለና ኣቐዲምና ከዓኒ ምስቲ ግዜ ዝሰማዕ ጌርና ነቲ ካህን ዋላ ቴሌፎን ጌርካ ኣባቲ ክናዘዝ ዝደልየ ኣለኹ ሎሚ ጥዕመኩም ድዩ ዋላ ካልእ ግዜ ጥዕመኩም ድዩ ክንብል ኣነፂርና ክንፈልጦ ኣለና ምክንያቱ ናይ ድሕነትና ጉዳይ ስለ ዝኾነ እዩ እሞ ግን ምክንያታት ጌርካ ካህን ለቢሱ ፀኒሑ ዋይ ጣዕሞን ሕጂ ንካህናት ኣብቲ መጨረሻ ክለብስ ከሎ መፂኦም ክናዘዝ ዝደልየ ድሕሪ ኢልዎ እዚ ህዝቢ ፅበሎ እቲ ካህን ግዜ ይብሉን ኣብ መንጎ ሽዑ ክላ እዚኦም ካህና እዚኦም ገዲፎምና ከዶ ኣይደልዩን እዮም ክነዘዙ ገለመለ ዝበሃል ዘረባታት መፅከም ይኮና ካህን ግቡእ ክገብር ኣለዎ ህዝቢ ካ ግቡእ ክገብር ኣለዎ እትናዘዝ ድሕሪ ኮይንካ ምስጢር ናይ ንስሓ ትፈልጥ ኣለካ ንሽም ኣብ ካህን ከትካ ደርብካዮ ማለት ኣይኮነን ብሓቂ ድሕሪ ክትናዘዝ ዘሎ ኮይንካ ግዜ ወሲድካ ምስ ኣምላኽካ ምስ ተሓሪቕካ እዩ እሞ ኣነ እንታይ እየ ዝብል ቴሌፎን ጌርካ ቀዲምካ ግዜ ምውሳን ወይ ከዓ ኣብቲ ቤተክርስትያን ውሱን ግዜ ድሕሪ ልዩ ኣቀዲምካ ምምፃእ ግን ካህናይ እናዘዙንን ዓብ ሓጢኣት ኣለኒ ክቆርብ ኣለኒ ኖ ራይ ኣባ ይቀኒልና እግዚኣብሔር ኣበልና ዝኸበርኩም ኣሕዋትን ኣሓትን እምበኣር ካልእ ሕቶ እንተልዩ ኣብ ዝመፅእ ብዝበለፀ ኣስፋሕ ኣቢሎም ሕቶና ክምልሱልናዮም ኣባ ኣባ ዕጅቡ ፀሎት ክንዓፁ ምናልባት ብስማ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ልዑል እግዚኣብሔር ኣምላኽና ንኩሉ ፀጋካን በረከትካን ዝዓደልካና ነመስግነካ ኣለና እዚ ምሸት እዚ ኩላትና ተጋቢእና ነዚ ቃል ዝሰማዕና እውን ኣብ ልብና ሓዲሩ ነቲ ንኣምኖ ክንፈልጦ ክንርድኦ ዓቕምን ፀጋ ንሃበና መንፈስ ቅዱስ ብርሃንካን ፀጋካ ነውርደልና ብፍላይ ከዓኒ ኣብዚ እዋን እዚ ኣብ ዓለምና ኣብ ዓድና ኣብ ኩሉ ነቲ ብርሃን ወድካ ክንቅበል ልብና ክንከፍት ነቲ ዝዓጊትና ዘሎ ሃባካ እውን ክንኣልዮ ሞ ናትካ ክንከውን ሓይልን ፀጋ ንሃበና ንኩሉ ነዚ ዝህብ ኣምላኽ ፀጉኡን በረኸቱን ኣብ ኩላትና ይውርደልና እመልዑል ኣምላኽ ክባረኸና ኣቦና ብሰማይ ትነብር ስምካ ይቀደስ መንግስትካ ትምፃእ ካብ ሰማይ ከም ዝኾነ ከምና ምድሪ ይኹን ብዕለትና ሎምሃበና ዝበደልና ካቅርብ ኣለና ንሕና ንዝበደሉና ቅረ ክንብል ኣብ ፈተናይቲ ክኮና ካብ ቅፋዓትነና ከመይ መንግስትን ሓይልን ክብርና ዝበሃሉካልኒ ሰላም ናኣኸኦ ማርያም ፀጋ ዝመላካብ ኣንስቲ ዝተባረኪ ስካ ዝተባረኪ እዩ ወቅዱስ ማርያም ኣዳምላኽ ለመነና ንዓና ንሓጣን ስብሓት ንኣብን ንወልድን መንፈስ ቅዱስን ይኹን ከንቲ ከምዝነበረ እግዚኣብሄር ልዑል ይባርኸና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ብሩክ ምሸት ብሩክ በዓል ልበት ይበረልና ኣሜን ይቀኒልና ኣባ እግዚኣብሔር ሃበልና ከምትትፈትወኒ እፈትወካለኹ ብህወት ክነብር ህወት ዝኾንካኒ ብለውሃት ብፀጋ ዘፀናንካኒ ኣነ ብፍቕርኻ ተማሪኸለኹ ከምትትፈትወኒ እፈትወካለኹ ከምትትፈትወኒ እፈትወካሉ እፈትወካየ እፈትወካየ
كار املاخ خا بين خا بين خا محرتن عايقا نسخا نسخا فكار املاخ خا بين خا بين خا محرتن عايقا نبرتكان سلت خونكو عيب قارتوني كزمري قناك ودسك عي بمزمور مسكنا كودسك عي بمزمور مسكنا إفت وكا ملاخخا بينخا بينخا محرتن عايقا نسخا نسخا فكار ملاخخا بينخا بينخا محرتن عايقا عاب عني عبيت كان زل عالم يبراني سلتي وقويتاي عزي أفت وكا كتفتوز قبعاكا كبر أملاقي خا كتفتوز قبعاكا كبر أملاقي خا إفت وكا محرتن عايقا نسخا نسخا فكار ملاخخا بينخا بينخا محرتن عايقا أنا مسمن يمو سمساس لكا نسخا بينخا إيخا مزنا زي بلكا اتيناس كفقري قويتا يفر قيو كور كنبر قوري عجمي بلتو كور كنبر قوري عجمي بلتو